ዛሬም ተቋመ ማህቶት ዛሬም ተቋመ ማህቶት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ንዝተፈታኹምን ስድራ ቤት እግዚኣብሔር ኣምላኽ ብስም እቲ ልዑልን ህያውን ቅዱስ እግዚኣብሔር ኣምላኽና ከመይ ኣለኹም ከመይ ትኾኑ? ኣሜን። እቲ ልዑልን ህያውን ቅዱስ እግዚኣብሔር ኣምላኽና ስለ ኩሉ ዝገበረልናን ዝገብረልናን ክብርን ምስጋናን ኣምልኹን ውዳሴን ንዑ ይኹኑ። ኣሜን። ናይ ዕለት ምግቢ ከም ፍቓድ እግዚኣብሔር ኣምላኽ ለማእንቲ መዝሙር 125 ፍቕሪ 2 ዘሎ ሃይለ ቃል እግዚኣብሔር ኣብ ዙርያ ህዝቡ ኣሎ ዝብል ኣልዒልና ክነዘራረብና ቅዱስ እግዚኣብሔር ምስጢሩን ጥበቡን ይግለፀልና። እግዚኣብሔር ኣብ ዙርያ ህዝቡ ኣሎ። እግዚኣብሔር ኩሉ ግዜ ኣብ ዙርያና ኣሎ። እግዚኣብሔር ኩሉ ግዜ ንሱ ረዳኢና እዩ። ምዝ ረዳኢና ዝኾነ እግዚኣብሔር ዘለካ ሕብረት ከመይ ኣከባቢና ብዙሕ ሰናይ ዝገበርና ኣሎ፣ ብዙሕ ዝሓገዝናዮም፣ ብዙሕ ጽቡቕ ዝገበርናሎም ሰባት ኩሉ ክኽእሉ እዮም። ግን ከዓ ሕማቕ ነገር ፈዲሙኻ ክኾኑ ይኽእሉ እዮም። ግን ከ እግዚኣብሔር ኣብ ዙርያኻ ስለ ዘሎ በዚ ነገር እዚ ኩሉ ግዜ ክትሕጐስ ይግባአካ እዩ። በዚ ነገር እዚ ድማ ኩሉ ግዜ ደስ ክብለካ እዩ። ምክንያቱ ንሱ ሓላዊኻ እዩ፣ ንሱ ረዳኢኻ እዩ፣ ንሱ ዋልታኻ እዩ፣ ንስ ኸላሊኻ እዩ። ምዚ ዋልተኻን ናይ ምሕረት ሓፀሩ ዝኽልለካ ኣብ ዝርኻ ዘሎ ሓያል እግዚኣብሔር ዘለካ ርክብ ከመይ እዩ። ምክንያቱ እዚ ዓብዪ ሓይሊ ናይ እግዚኣብሔር እምበር ነትካ ኣይኮነን ማለት ክትግፋዕ ከለኻ መከራ ክትቅበል ከለኻ ክትስደድን ከለኻ ነዚ ኩሉ ነገር ብዝተፈላለየ ዓይነት መንገድታት ዝሓለፍካዮ እግዚኣብሔር ኩሉ ግዜ ስለ ዝረድኣካን እግዚኣብሔር ስለ ዝሓልወካን እግዚኣብሔር ካብቲ ንስኻ ትርዮ ጥራይ ዘይኮነ ካብቲ ዘይትርዮ ከይተረፈ እግዚኣብሔር ስለ ዝከላኸለልካ እዩ። እግዚኣብሔር ስለ ዝሕልወካ እዩ። እግዚኣብሔር ስለ ዘናብየካ እዩ። ሶሱና እንዲሕር ድኣ ዘኪርከያ እቲኦም ረበናት ብዘይገበረቶ ብዝሙት ክኸስዎን ከለዉ ሶሱና እንታይ ኣጌራ? ኦ እግዚኣብሔር ካብኻ ዝኽወል ምስጢር የለን፣ እዞም ከሰስተይ ድማ ብሓሰት እዮም ዝኸስኑ ዘሎ። ስለዚ ናፃውፃኒ ብምባል ንእግዚኣብሔር ፀዊዓቶ እግዚኣብሔር ከ ምስኣ ስለ ዘሎ ኩሉ ግዜ ብዝሪኣ ስለ ዘሎ እንታይ ኢልዋ ነቶም ሰባት እትኦም ነቲ ኩንቲ ዝኾነ ናይ ክፋእ ሓሳቦም በታተኖ፣ ነቲ ብኽፍኣት ዝተማኸርዎ ሕማቕ ሓሳቦም በታተኖ። በዚ ነገር እዚ ድማ ሓሳባቶም ነኒ ወይ ንምስ ኮነ ንሱስና ግን ካብቲ መከራ ንሱና ፀውፂዋ እግዚኣብሔር ኣምላኽ ኣብ ኩሉ ጉዕዞ ህይወትካ ንሱ ኩሉ ግዜ ምስ ረዳእካን ምስ ተኸናኸነካን እዩ። ንስኻ ምስ እግዚኣብሔር ዘለካ ዝምድና ከምቲ ገሓዚ ረድኤት እግዚኣብሔርን ኣብ ዝርኢ እንከሎ ዘይረአየ ከምኡ ዲኻ ዘለኻ ወይስ ከም ኤልሳ ኢኻ ዘለኻ? እስኻ ሕብረትካ ምስ መን እዩ ዘሎ? ኣብ መንገዲ ድሕነት እሙን እንተ ደኣ ኮንካ ኦኦምርኻ ልቦነኻ ምስ እግዚኣብሔር ሕብረት የለዎ? ምስ እግዚኣብሔር ዘለካ ዝምድና ይዓቢ። ነገር ግን ንስጋውን ምድራውን ኣፍ ደገ ልብኻ እንተ ደኣ ከፊትካ ግን ኩሉ ግዜ ልቦነኻ ይከፋፍል። ብናይ ጥበብ ጎደና ከምጓዓዝ ወፂኻ
ብናይ ንጽህና ጥበብ ካብ ምጓዓዝ ወፂኻ ምስ እግዚኣብሔር ዘለካ ሕብረትን ዝምድናን ከም እትገድፍ ክገብረካ ይኽእል እዩ። ማለት ኩሉ ግዜ ካብ እግዚኣብሔር ከም ትርሕቕ፣ እግዚኣብሔር ግን ኩሉ ግዜ ካባኻ ይርሕቕኒ። ዋላ እውን እንተተጋግኻ እንታ ወደይ ናብኢኻ ትኸይድ ዘለኻ ንምንታይስ ካብ ርድኤተይ ትርሕቐ ኣለኻ? ስለምንታይስ ካባይ ተሃድም ኣለኻ? መከራ ክገጥመካ ይኽእል እዩ፣ ፈተና ክገጥመካ ይኽእል እዩ። ከምቲ ዝናብ ክዘንብ እንከሎ እቲ ናይ ሓዱሽ ዝናብ ማይ ማለት ሓሬት እንድሕር ዳርእናዮ ፅሩይ ኮይኑ ነቲ ምድሪ ኣየርእኒ። ድሕሪ ግዜ ግን ዝናብ ምስ ኣቋረፀ እቲ ማይ ፅሩይ ኮይኑ ነቲ ዘለዎ ስፍራ ክርኢ ይጅምር። ድሕሪ መከራ ድማ ጸጋታት እግዚኣብሔር ኣምላኽ ከም ዝበዝሓልካ፣ በረኸት እግዚኣብሔር ኣምላኽ ከም ዝበዝሓልካ ክትፈልጥ ኣለካ። ማለት ብግዜያዊ ዝኾነ መከራ ተስፋ ክትቆርፅ የብልካን። እግዚኣብሔር እንታ ወደይ ንምንታይ ተሃወኽካ? ኣነ ጸጋይ ከብዝሓልካ ረድኤተይን በረኸተይ ከፍሰልካ እንዳደለኹን ከለኹ ስለምንታይ ትዕግዝቲ ዘይትገብር? ንምንታይ ካባይ ትርሕቕ ኣለኻ? ስለምንታይስ ካባይ ትሃድም ኣለኻ? ምክንያቱ ከምቲ ወላዲ ንውሉዱ ዝርህርሃሎም ከምኡ እግዚኣብሔር ንዝፈርህዎ ይርህርሃሎም ይብል ዳዊት መዝሙር 103:13። እግዚኣብሔር ርህሩህን መሓርን ምዃኑ ኩሉ ግዜ ክትርዳእ ክትክእል ኣለካ። ምዝ ርህሩህን መሓርን ዝኾነ እግዚኣብሔር ዘለካ ዝምድና እንታይ እዩ? ኣብ እግዚኣብሔር ዘለካ ርድኢት ከመይ እዩ? ምስ እግዚኣብሔር ዘለካ ሕብረት ከመይ እዩ? ትጽልል ኣለኻ? ክትጽሊ ከለኻ ብናፍቆት ዶ ምስ እግዚኣብሔር ትዘራርብ? ንሱ ኩሉ ግዜ ዋልትኻ ምዃኑ፣ ንሱ ኩሉ ግዜ ረዳኢኻ ምዃኑ፣ ኩሉ ግዜ ብዝሬኻ ብረድኤት ብጸጋ ብበረኸት ከም ዝበጽሓካ ኩሉ ግዜ ዶ ነዚ ነገር እዚ ተኣምን ኢኻ? እግዚኣብሔር ኩሉ ግዜ ምስኻ ከም ዘሎ ዶ በዚ ነገር እዚ ርድኢት ኣለካ? ምስ ኩሉ ግዜ ዝሕልወካ እግዚኣብሔር ዘለካ ርክብ ከመይ እዩ? ወይስ ንስኻ ቅዱሳት መጻሕፍቲ ክተንብብ ከለኻ እንታይ ስምዒት ይስምዓካ? ናብ ቅዱሳት መጻሕፍቲ ክተንብብ ክትሓስብ ከለኻስ ብቐጥታ ፍቕሪ እግዚኣብሔር ኣብ ልቦናኻ ይቃጸሎ? ማለት ኩሉ ግዜ ናፍቆቱ እንዳሓየለ ዶ ይኸይድ? እግዚኣብሔር ኣምላኽ እንሆ ኣነ ሎሚ ምሳኻ ክዘረር ህድል ኣለኹ። እግዚኣብሔር ኣምላክ ኣነ ሎሚ ምሳኻ ሕብረት ክገብር ይደል ኣለኹ። ማለት ስለ እግዚኣብሔር ክትሓስብ፣ ስለ እግዚኣብሔር ክትዘራረብ ከለኻ ኣብ ስራሕካ ዝኾነ ነገር ዘንጊዕኻ ወይ ረሲዕኻ ትፈልጥ ዶ? ማለት ንእግዚኣብሔር ኩሉ ግዜ ትዝክሮ ዶ ጉዕዞኻ? ዳዊት ኢሉ እኮ ክበጽሖ ዘይክእል ሓሳባት ካብ ምሕሳብ ደው በልኩ ኢሉ። ነዚ ነገር እዚ ደው ብዘበልኩ ግዜ ድማ ተረጋጋእኹ፣ ሃዳእኩን ተሓጐስኩን ይብል። ከምቲ ኣብ ሕቕፉ ኣዲኡ ሃዲዩ ዝድቅስ ህፃን ተስፋይ ኣብ እግዚኣብሔር ብምግባር ሃዲይ ኣለኹ እዩ ዝብል። ንስኻ ኸ ረድኤት እግዚኣብሔር ኩሉ ግዜ ኣብ ዙርኻ ኸም ዘሎ፣ እግዚኣብሔር ኩሉ ግዜ ከም ዝሕልወካን ነዚ ሓላዊኻ ዝኾነ እግዚኣብሔር ዘለካ ርድኢትን ከመይ እዩ? ኣብ ትሕቲ እቲ ልዑል ዝሓድር ኣብ ጽላል እቲ ልዑል ይነብር ከም ዝበለ ዳዊት። ምክንያቱ ፈተነ ክገጥመካን ከሎ ንስኻ ብብዙሕ ነገር ክትፍተን ከለኻ ወይ ብዙሕ ዓይነት መከራ ክወርደካ ንከሎ ምስ ዳዊት ሓቢርካ ዶ እግዚኣብሔር መሳይ ስለ ዘሎ ብሩባ ሩባ ድነመት እኮ እንተኸድኩ ክፉእ ኣይፈርህን እየ ዶ ትብል?
مزي محرد زخون اكزابير زلكا زمدنا زلكا ركب كمي داوي تبل قالاتكا مبزاد عمي نقفي كم عرز بلس اي مقرايبل قالاتو كسمع ان كل خان كتنب بكل خان انت يتعميه بكا سونت كانت حقوسي فترلكا مس اكزابير زلكا حبرت انت يبهاتاي فترلكا بس نقرزي تحقوس ترسات له نتصالت بهرفاندو تقوم كداسي قد كيد كل خادس سيلكوارة تخيد ويس اكزابير كافتي كابار نزوز امسر الوان ندخل سنة يرلوم دحر برجق نايقبسي كم زنا فوق ديخا ناكو ديخا تملز دلخا ويس اكزابير سلز قبرو كل نقر نكزابير تمسكنا لها ابي يخاز لها اكزابير نعو ام نخيط امي منا ورد اللوم نسنجين امسك السقل ون خرستوس نسو كاكو حماية فلفلو استيوم نسنجين مرير حموت استيوو نسخا خابين اخاز لها مس اكزابير زلك حبرت كمي بيتروس تفكر نديخا إلو نهاري قدس بيتروس كرسوس حتيتو كم زفكركا نسخات فلتي خيلو نسخاخي زحت تزيك متسأكان كلو انت ايمل سخا كتحت تي يقول لخ زحت تزي نسخ انت ايمل سخي ننفسو كفنا تفكر نديخا زبل حتى متسأنالو مغنياتو نسو كل جزي مسفكرنا اي رداينا اي دما نسو تبجاوينا اي تنبيت اسياس معرف حمسان اربعتن كافقد شو من تزلن تلقن بيونا بزال عالما ومحرد كرارا الكي اي يبلت تبجاوي خي املاخ يبل نسو كل جزي مسرارا الكاي افتي رورو قيتا زلكا رديت كمي مغنياتو داويت كل قزي يبل مزمور مئتين سلاسان حلفا اتم نوقح تازوز بي و حلفا اتم نوقح تازوز بي اني نقزابير تازبخو محرطا بقزابير بصحمد حنقا ابي امو نقزابير تازبخو يبل نسخاخ تتصبيو محرات كامني مغنياتو داويتي بالمحرات هاب اكزابيري بزح مرحانكا ابي امون اكزابير تتصبيو تسفخا رديئت كامني داويتي بالقصيلو رديئت يسي كابتي سماين مدرن زفت ار اكزابيري بل مازمور ميتن اسران حدن فقل حدن انه كل جزي قعزخا اكزابير املاك اب كل زي قعز نقر كابزري امن زيري امن بحساب يخن بزيتا فلا ليزموز ان فتناتات سوراني الكادة تسلي او قيتا اب كل زي خود قعزو اب كل زي قمت اوي كفزو لسفرا نسخا نخل نقر نسخا بخلو مداي كلل ندت بلو وكزافير كدك اسم كلخو كاب زفر حلمن رأي نسور ندت بلو وكزافير نسخا حلاوية إخا نسخا والتا إخا أبزوريا دما حزرو كينكا اتخلل نسخا إخا دت بلو سلسي مسي كزافير زل كازم دن نخمي كفوا حساب أبحل نخا كي ملالس نكزابير أملاك نزن نقرزي كبير حق إلقات المنرو أو كزابير أبو خازر لو أمنت متانك عبير لي أمنت وسخن داتولو نسخا مس كزابير زل كازم للنخمي سلازي
ነፍስኻ ምስ እግዚኣብሔር ኣምላኽ ዘለዋ ዝምድና ኩሉ ግዜ ክዓቢ ክኽእል ኣሎ። ኣታፍቱ ወይ ኣብቲ ምኡስ ቀመም ዝበቕሉ እምባታት ከም ሜረቕ ወይ ከም ኣርሕዶ ኢረብ ኮንካ ቐልጢፍካ ናዕታ ነፍሲ ኣኸም ትብል ማለት ምስ እግዚኣብሔር ዘለዋ ናፍቖት ንእግዚኣብሔር ዘለዋ ሃርፋን ኩሉ ግዜ ናባይናዓ ቀልጢፍካ እናበለት ትፅውዕ። ልከዛ ነፍሲ እዚኣ ድማ ምስ እግዚኣብሔር ዘለዋ ፍቕሪ ናፍቖትን ኩሉ ግዜ ብጸሎት ብምትጋህ ቅዱሳት መጻሕፍቲ ብምንባብ ኣብ ኩሉ ውዕዘ ድማ ተዘክረት እግዚኣብሔር እናዕብየት ትኸይድ ማለት እዩ። ንስኻኸ ዘለ ካብዚ ነገር እዚ እንታይ ቅዱስ እግዚኣብሔር ስለ ኩሉ ነገሩ ክብሪ ምስጋና እኒአ ይኹኖ። ስብሐት ንእግዚኣብሔር ወላዲተ ድንግል ወለመስቀሉ ክብር ተኣኩቶ ይሰባ ስሙ ለእግዚኣብሔር ኣምላክነ ወትሮ ኩሉ ግዜ ብኩሉ ሰዓት ኣሜን። ዛርየ ተቋመ ማህቶት ዛርየ ተቋመ ማህቶት